ሰላም ኣሕዋት፣ ኣብዛ ናይ ማይክሮሶፍት ፓወርፖይንት ክላስ እምበኣር ከመይ ጌርና ሊንክ ንእቱ ናብቲ ናህና ጽሑፋት ወይ ድማ ከመይ ጌርና ኣሶሲየት ንገብሮ ምስ ካልእ ነገር ክንዕዘብ ኢና። ሊንክ እንታይ ማለት እዩ? ንኣብነት ኣብዚ ሓንቲ ኢሜይል እንድሕር ጽሒፍና horn.africa.education@gmail.com እንድሕር ኢልናዮ፣ ሕጂ ኢንተር ምስ እንብላ እዚኣ ሊንክ ኣለዋ ማለት እዩ። ኣብኣ ክሊክ ምስ እንገብር ናብ ካልእ ገጽ ወይ ድማ ናብ ካልእ ኣድረስ እያ ተምርሓና። ኣብዚ ነለኩም click to follow the link ክሊክ ግበሩ እንድሕር ክትቅጽሉ ደሊኹም። ኦኬ፣ እዚ ኣሎ። እንድሕር ደሊና ንኣብነት እውን እንታይ ኣለና እስኪ? ሲት ዌብ ዝበሃል ኣሎ። ንኣብነት ናይ ማይክሮሶፍት ናለኩም ኣብዚ ww ሰለስተ w ማለት እዩ፣ office.com እንድሕር ኢልና፣ እዚ እቲ ናይ ሲት ዌብ ናይ ማይክሮሶፍት እዩ። ንኣብነት ኮንትሮል ንግበር፣ ኮንትሮል ጸቒጥና ክሊክ እንድሕር ኢልና ኣብኡ ናብዚ ትወስደና፣ ናብዚ ትሪእዎ ኣለኹም ናብቲ ገጽ ነቲ ሲት ዌብ ናይ ማይክሮሶፍት ኦፊስ ማለት እዩ። ሕጂ ናብቲ ስራሕና ክንምለስ ኢና ንሕና። ኣብዚ ከመይ ጌርና ሕጂ ሊያን ንገብሮ እንድሕር ኢልና፣ ንኣብነት click here to go our site። ንኣብነት ኣብዚኣ ሕጂ ከመይ ጌርና ኣሶሲየትድ ንገብር ምስቲ ሊንክ ናይ ንኣብነት ናይ ማይክሮሶፍት። ኦኬ፣ ራይት ክሊክ ንገብር። ራይት ክሊክ ምስ ገበርና ሊንክ ዝብልና ኣለና። ሊንክ ሕጂ ብዙሕ ነገር ኣሎ። ምስቲ ናህና ጽሑፋት ክነብሎ ንኽእል ኢና። እንተዘይኮይኑ ኸዓ ኢንሰርት ሊንክ ዝብለና ኣሎ፣ ናብኡ ክነጥበሉ ንኽእል ኢና። ኣብዚ ሕጂ ይሓተና ኣሎ። ኣብዚ ኣብ ናይ ኢሜይል ኣድረስ ኣሎ ከም ትሪእዎ ኣለኹም። ንሕና ግን እንታይ የድልየና ኣሎ? ኣብ ናይ እምነት ዌብ ፓጅ ዝብል ዘሎ። ኦኬ፣ ኣብ ናይ ዌብ ፓጅ መጺና ካብዚ ጽሑፋትና ዝኾነ ሓንቲ ገጽ ክንትሕዞ ንኽእል ኢና። ንሕና ግን እንታይ ደሊና ኣለና? እቲ ናይ ኦፊስ ሲት ዌብ ኣብ ኮንትሮል፣ ኣብዚ መጺና፣ ንኣብነት ኣብዚ መጺና ww ሰለስተ w.office.com እንድሕር ኢልናዮ ከም ትሪእዎ ኣለኹም። ኦኬ እንድሕር ኢልናዮ ንሱ ሒዙ ኣሎ። ኣቐዲምና ግን ብዘይካ እዚ ናይ ሲት ዌብ ናብ ጽሑፋትና ክነብል ንኽእል ኢና ኢለኩም። ናብ ሪሰንት ፋይል ኣብ ዘለኩም ኣቐዲምና ዝተጠቀምናሎም ፋይላት፣ ከምኡ እውን ካብ ኮምፒውተር ናብ ኮምፒውተርስ ከምኡ ክንገብር ንኽእል ኢና ብለኩም ኣለኹ። ሕጂ ኦኬ ንብሎ ነዚ። ቅድሚ ምባልና ግን ኣብዚ እስከ እንታይ ኣለና? Place in this document ይብል ኣሎ። ኣብዚ ዶኪመንት ዘለዉ ቦታታት ካብ ቦታ ናብ ቦታ፣ ካብ ዶኪመንት ናብ ዶኪመንት ዋላ ክንገብር ንኽእል ኢና። ክሬት ኒው ዶኪመንት፣ ሓድሽ ዶኪመንት እንድሕር ክሬት ክንገብር ደሊና፣ ወይ ድማ ኢሜይል ኣድረስ። ሕጂ ግን ንሕና ናብ በዚ ናይ ሲት ዌብ ጥራይ ክንጥቀም ኢና። ኣብዚኣ ኣቲና ኦኬ እንድሕር ኢልና፣ እምበኣርከስ እዚኣ ንባዕላ click to go our site ዝብል ዘሎ ንሱ ንባዕሉ ኮንትሮል ጌርና ክሊክ እንድሕር ጌርና ናብቲ ሲት ዌብ ናይ ኦፊስ እዩ ዝወስድ። እንደገና ኢሜይል ክንገብር ተደሊና here is our email። ኣብዚኣ ሕጂ እንድሕር ኢሜይልና ክነእቱ ደሊና ክሊክ ንገብር። ካልእ ኣማራጺ ኣለና፣ ኢንሰርት ንብላ። ድሕሪ ኢንሰርት እንታይ ኣለና? ኣብዚ ሊንክ ዝብል ዘሎ ንኸይድ። ድሕሪ ሊንክ ኢንሰርት ሊንክ ንብላ። ኣብዚ እምበኣር ሕጂ ብኢሜይል ክንፍትና ኢና። ኣብ ታሕቲ ንመጽእ፣ ኢሜይል። ኣብዚ ሕጂ እንታይ ክንባ ኢና? hornafricaeducation፣ no፣ @gmail.com። ኦኬ፣ እዚ ምስ ኣእተና ዋላ እቲ ሳብጀክት ዋላ ክንባ ንኽእል ኢና። ሳብጀክት ናና how to insert links። እዚ ምስ መላእና ሽዑ ኦኬ እንድሕር ኢልናያ እምበኣር እዚኣ ንባዕላ ናበያ ተምርሓና? ናብቲ ኢሜይል እያ ተምርሓና፣ ናብቲ ኢሜይል ናይቲ ሂብናያ ዘለና ማለት እዩ። ከም ትሪእዎ ኣለኹም እንታይ ይብለና ኣሎ? Click to follow the link። ሕጂ ንኣብነት ኮንትሮል ጌርና ክሊክ ምስ እንገብር ናብቲ ኢሜይል ተምርሓና ኣላ። እዚ ሕጂ ኣብ ፓወርፖይንት ከመይ ጌርና ሊንክስ ንእቱ እዩ እቲ ትዕዝብትና ማለት እዩ። ኣብ ዝኾነ ከድና ከምኡ ንገብር፣ ሰሌክሽን ንገብር፣ ሽዑ ሊንክ ንገብር። እንድሕር ኮንትሮል ገይሮም ክሊክ ገይሮሞ ናብቲ ሊንክ የምርሖም፣ ናብቲ ንሕና ንህቦ ዘለና ኣድረስ ማለት እዩ ኣሶሲየትድ።